ንስኻ ነቲ ንሳ ጎዲሉኒ ትብሎ ዘላ ነገራት ፈጺምካ ኣየስተውዓልካሉን ዘለኻ። ኩሉ ነገር ደሓን እዩ ዘሎ፣ ሕጂ የድልየኒ ኣሎ ኢልካ ምስ ትሓታ፣ ፈጺማ ሓራይ ኣይትብለካን እያ። ጓል ኣንስተይቲ ብተፈጥሮ ከምዚ እያ። እቲ መጀመርያ ዝሃብካያ ፍቕርን ተገዳስነትን ሓልዮትን ክትቅጽሎ እያ ትደሊ፣ ወይ ድማ ትጽበዮ እያ። እዚ ኩሉ ኣብቲ መጀመርያ ንዓኣ ክትረክብ ኢልካ ዘርኣኻዮ ነገራት ክጠፍእ ኣይትደልዮን እያ። ነዚ ነገር እዚ ምስ ተጉድለላ፣ ምስኣ ናብ ጾታዊ ፍትወት ምኻድ ክትክልክለካ እያ። ነዚ እዩ ድማ መጀመርያ ብዝተጋነነ ፍቕራዊ ሓልዮት፣ ተገዳስነት ክተርእያ ዘይብልካ። ሚዛናዊ ወይ ድማ ብተፈጥሮ ዝመጽእ ፍቕራዊ ርክብ ብኸምዚ ምስ ትጅምርዎ፣ ዳሕራይ ቁሩብ ተዝሒልካ ብዙሕ ኣይተስተውዕለሉን እያ። ተዘይኮነ፣ መጀመርያ ክትረኽባ ከለኻ ካብ መጠን ንላዕሊ ዝተጋነነ ኣቓልቦ እንተሂብካያ፣ ፌክ ስለ ዝኾነ ድሕሪ ቁሩብ ክትቅጽሎ ኣይትኽእልን ኢኻ። መብዛሕትኡ ግዜ ሓንቲ ጓል በታ ናይ መጀመርያ ዝተላለኻያ ባህርያት እያ ትሰሓብ። ቁሩብ ጸኒሕካ ምስ ትዝሕላ ቀጥታ ካልእ ሓሳብ እዩ ዝመጻ። ተቐይሩ፣ እንታይ ኮይኑ፣ ካልእ ሰብ ረኺቡ ወይ መኒኒ፣ ብዙሕ ነገር እዩ ናብ ኣእምሮኣ ዝመላለስ። ስለዚ ሓንቲ ትፈትዋ ጓል ጾታዊ ርክብ ከይትኣብየካ መታን መጀመርያ ክትላለያ ከለኻ ዘርኣኻያ ነገራት ቀጻልነት ይሃልዎ። ኩሉ ትህባ ፍቕሪ፣ ኣቓልቦ፣ ግዜ ከየቋረጽካ ከም ትፈትዋን ከም ዘይትልወጥን የእምና። ሽዕኡ ንሳ ንዓኻ ከተሐጉስ ስለ ትጽዕር፣ ዋላ ንሳ ደስ ኣይበላ፣ ንዓኻ ክትብል ግን ኖእ ዝበሃል መልሲ ኣይክትበካን እያ። ካልኣይ፣ እንተዘየፍቀረትካ ወይ እኹል ስምዒት ኣባኻ የብላን ማለት እዩ። ንኣብነት፣ ንጥቕሚ እንተቐሪባትካ፣ ዝኾነ ናታ ኣጀንዳ ሒዛ ብፍቕሪ ትጻወት እንተኾይና፣ ንስኻ ተፍቅረኒ እያ ኢልካ ኢኻ ትሓስብ። ንሳ ግን ናታ ጥቕሚ ወይ ካልእ ክትበጽሖ ዝደለየት ዕላማ ሃልይዋ ትጻወተልካ እንተላ፣ ኣብ ከምዚ ዓይነት ኩነታት ዘላ ጓል ምሳኻ ናብ ዓራት ምኻድ ፈጺማ ዘይትደልዮ ነገር እዩ። ብዙሕ ግዜ ዝተፈላለየ ምኽንያት እንዳተጠቀመት ምስኣ ርክብ ምግባር ክትክልክለካ እያ። ኣብዚ ክትሓቶ ዘለካ፣ ንምንታይ እያ ቀሪባትኒ? ናይ ብሓቂ ምሳይ ስምዒት ኣለዋ ድዩ ዝብል ሕቶታት ክትምልሶ ኣለካ። ንስኻ ብዙሕ ግዜኻን ጉልበትካን ኢንቨስት እንዳገበርካ፣ ብዙሕ ህያባት እንዳሃብካያ፣ እንዳተኸናኸንካያ፣ ሙሉእ ኣቕልቦ እንዳሃብካያ፣ ኣብቲ ጾታዊ ፍትወት ትደልየሉ ግዜ ከይትህበካ ትኽእል እያ። ምኽንያቱ ንሳ ድራማ እንዳሰርሐት እያ። ኣምሲላ ትጻወተልካ እያ ዘላ እምበር ፍቕሪ ምሳኻ የብላን። ሓንቲ ጓል እንተፍቂራትካ፣ ብርግጽ ናተይ ኢላ ተኣሚናትልካ፣ ናብ ዓራት ክትከይድ ከቢድ ኣይትገብሮን እያ። ካብ ሓደ ዘይጠቕማ ወዲ እንዳተጠቀመላ ከም ዘሎ ከማን እንዳፈለጠት፣ ምስኡ ስምዒት እንተለዋ፣ ምስኡ ክትድቅስ ኣየሸግራን እዩ። ከም ዘይተፍቅረካ ግን ርግጸኛ ምዃን ኣለካ። ሓደ ሓደ ግዜ እንዳተፋቐርካ ከለኻ ትኽልክለካ ጓል ኣላ። እዚ ናቱ ዝኸኣለ ምኽንያት ኣለዎ። ኣብ ዝሓለፈ ቪድዮ ርኢናዮ ኔርና ኢና። ናይ ተፍቅረካ ጓል ምኽንያት መትከላ እዩ እምበር ስለ ዘይተፍቅረካ ኣይኮነትን። ምናልባት ቅድሚ መርዓ ኣይትደልን ትኸውን ወይ ግዜኡ ስለ ዘይኣኸለ እዩ። ስለዚ እዚ ኩሉ ካብታ ቀዳመይቲ ጓል ዝተፈለየ እዩ። ንኽልቲኤን ዝፈልየን ቀንዲ ነገር እንታይ ምዃኑ ክነግረካ፣ ምናልባት ናብ ዓራት ምኻድ ኣብያ ኢልካ ኮሪኻ ምስ ትጠፍእ ምስ ትርሕቕ፣ እታ ተፍቅረካ ጓል ንኸይትኸይድ ብዙሕ ክተረድኣካ ትፍትን እያ። እታ ተምስል ንጥቕሚ ዝቐረበትካ ጓል ግን ብኡ ጌርካ ተዘይተመለስካ እያ ትምነ። ደጊማ ከማን ኣይትሓተካን። ርኢኻ፣ እዚ እዩ እቲ ፍልልይ። ነዚ ከተለልዮ እዩ ዝግብኣካ። ነታ ንፍቕርኹም ኢላ፣ ንኽብረታ ኢላ ኣብ መትከላ ደው ዝበለት ጓል ናብ ጾታዊ ፍትወት ምህዋኽ ኣየድልየካን እዩ። ስለዚ ብሓንቲ ጓል ናብ ጾታዊ ፍትወት ምኻድ ዘኸልክለካ ዓይንኻ ስለ ዝዕመት እዩ። ሓንቲ ጓል ዝቐረበትኒ ንምንታይ ዕላማ እዩ፣ እንታይ እያ ደልያ ካባይ ዝብል ነገር ፈሊኻ ክትፈልጦ ኣለካ። ከም ትፈትወካን ከም ዘይትፈትወካን ወይ ድማ ናትካ ድያ ወይ ናትካ ዘይኮነት ጓል ብቐሊሉ ትፈልየሉ ርኢና ኔርና። ካብዚ ወጻኢ ዘሎ ግን ተምስል ድያ ደላ ወላስ ናይ ብሓቂ ትፈትወኒ ዝብል፣ ብዛዕባ እዚ ብዙሕ ቪድዮ ሰሪሕና ኣለና። ንዕኡ ደጊምካ ምርኣይ ትኽእል ኢኻ። ይኹን እምበር እቲ ዓቢ ምኽንያት ናብ ዓራት ምኻድ ዘኸልክለካ እታ ጓል ስለ ዘየፍቀረትካ ወይ ኣባኻ ስምዒት ፍትወት ስለ ዘይብላ እዩ። ሳልሳይ፣ ንሓደ ወዲ ጾታዊ ፍትወት ዘኸልክሎ ነገር ታህዋኹ ወይ ድማ ትዕግስቲ ምስኣኑ እዩ። ከም ዝተሃወኽካ፣ ትዕግስቲ ከም ዘይብልካ እንተ ተረዲኣ፣ እመነኒ፣ ብፍጹም ሓራይ ኣይክትብለካን እያ። ስለዚ ንዕኡ ስዒቡ ዝመጹ ሓሳባት ኣለዉ። ቀዳማይ ኣይፈትወንን እዩ ዝብል እዩ። ካልኣይ ድማ ሓንሳብ ምሳይ ምስ ደቀሰ ክገድፈኒ እዩ። ሳልሳይ መጀመርያ መበገሲ ናባይ መምጽኢኡ ንጾታዊ ፍትወት ጥራይ ዝብል እዩ። ፍቕሪ ዝበሃል የብሉን ኢላ ስለ ትኣምን ሓራይ ኣይክትብለካን እያ። ሓደ ነገር መብዛሕትና ኣዋልድ ንፈልጦ ነገር ኣሎ። ሓደ ወዲ ኣብ ህይወትና ኣዝዩ ብጣዕሚ ንነዊሕ ግዜ ብዛዕባ ናይ ጾታዊ ፍትወት ዕላል ኣይዛረብን እዩ። ዝኾነት ጓል እየ ዝብለኩም፣ እቲ ዝፈትወኒ ወዲ ብዛዕባ ጾታዊ ፍትወት ኣብ ልዕለይ ከም ቀዳማይ ነገር ገይሩ ኣይሰርዖን እዩ እያ ትብል። እዚ ክትርድኣላ ኣለካ፣ ውሽጣ ኣቲኻ እኳ ተዘይፈለጥካዮ። እዚ ኣብ ኩሉ ዘሎ እዩ። ስለዚ ትዕግስተኛ ምዃንን ዘይምህዋኽን እዩ ዘለካ። ሽዑ ንሽዑ እንተፈሊጥካያ፣ ኣብ መዓልታት ወይ ሰሙናት ውሽጢ ናብኡ ጥራይ ተቕልብ እንተኾይንካ፣ ንዑ ጥራይ ኢልካ ዝቐረብካያ ክመስላ ይኽእል እዩ። ስለዚ ነዚ ዓቢ ጌጋ ከይትገብር ተጠንቀቕ። ነታ ናይ ብሓቂ ትፈትዋ ናይ ህይወትካ ካልኣይቲ ክትገብራ ትደሊ ጓል ከስእነካ ይኽእል እዩ። መጀመርያ ፍቕሪ ሃባ፣ ምሕብሓብ ኣርእያ፣ ግዜ ሃባ። ከምዚታት እንተጌርካ ምስኣ ጾታዊ ርክብ ምግባር ከም ተራ ነገር እዩ። ራብዓይ፣ ሓንቲ ጓል ናብ ዓራት ምኻድ ተኣብየካ ዓቢ ምኽንያት እንተዘይኣመነትካ እዩ። ብኣኻ ርግጸኛ ተዘይኮነት እያ። ብስምዒት በቲ ትዛረባ ነገር ፈጺሙ ነብሳ ተዘይቀሰነላ ናብ ዓራት ምኻድ ዝበሃል ፈጺማ ኣይትሓስቦን እያ። ዋላ ተሓተትካ ከማን ኣይወሃበካን እዩ። ንሳ ኣባኻ እምነት ትስእነሉ ድማ ብዙሕ መንገድታት እዩ። ንኣብነት ብዛዕባኻ ዝሰምዓቶ ዕላል ክኸውን ይኽእል። ከምዚ ዓይነት ፍቕራዊ ርክብ ነይርዎ፣ ሽዑ ከምዚ ገይርዋ፣ ገለ ብዛዕባኻ ዝሰምዓቶ ነገር እንተለዋ እዩ። ወይ ድማ በዘራርባኻ እዩ። ኣብ ጾታዊ ፍትወት ዘለካ ኣረኣእያ ምስ ብዙሓት ምኻድ ከም ኖርማል ጌርካ ተዕልላ እንተኾይንካ፣ ቅድሚ መርዓ ርክብ ምፍጻም ከም ቀሊል ነገር ጌርካ ትዛረብ እንተኾይንካ፣ ብዙሕ ነገር ናብ ኣእምሮኣ ስለ ዝመጻ ንዓኣ ትኸውን ወዲ ከም ዘይኮንካ ክትሓስብ ትኽእል እያ። በዚ ዝተላዕለ እምነት ኣባኻ እንተጥፊኣ ጾታዊ ርክብ ምሳኻ ምግባር ሕራይ ኣይክትብለካን እያ። ሓንቲ ጓል ምሳኻ ክትድቅስ እንተደልያ ሙሉእ እምነት ኣባኻ ክትገብር ትደሊ እያ። በዓል ቤታ ክትከውን ከም ትኽእል፣ ኣቦ ደቃ ክትከውን ከም ትኽእል ክትኣምን ትደሊ እያ። ብስምዒት እውን ከምኡ ክትኣምነካ፣ ክትለምደካ፣ ነጻ መታን ክትከውን መንነትካ ብምግላጽ ንኸተእምና ዓቢ ስራሕ ኣለካ። ከምዚ ዘይትገብር እንተኾይንካ ተወዲኡ እዩ ማለት። ሓምሻይን ናይ መጨረሽታን፣ ሓንቲ ጓል ብተደጋጋሚ ምሳኻ ምድቃስ ተኣብየካ እንተኾይና ድንግል እንተኾይና እዩ። ክላእ እንታይ ክትብሊ ዘለኺ? ድንግል ዝበሃል የለን ኣብዚ ዘበን እዚ ትብሉ እንተኾይንኩም ናትኩም ርእይቶ እዩ፣ የኽብር እየ። ተዘይኮነ ግን ኩሉ ሰብ ብኽብሪ እዩ ተፈጢሩ። ካብ ቀደም ክሳብ ሕጂ እውን ብሓደ ዓይነት መንገዲ ኢና ተፈጢርና። እዚ ዓይነት ኣተሓሳስባ መጀመርያ ክትቅይሮ ኣለካ። ነታ ትፈትዋ ጓል ወይ ንፍቕሪ ዝመረጽካያ ጓል ድንግል እንተኾይና ዝበለጸ እዩ ንዓኻ። እዚ ንባዕሉ ንገዛእ ርእስኻ ከም ዕድለኛ ሰብ ጌርካ ክትቆጽራ ኣለካ። ኣነ ድንግል እየ ኢላ ከይትነግረካ ትኽእል እያ። ምኽንያቱ ሓደ ሓደ ግዜ ብፍላይ ኣብዚ ዘበን እዚ ኣነ ድንግል እየ ምስ ንብለኩም ምልጋጽ፣ ምስሓቕ፣ ዘይምእማን፣ ትሕስወኒ ኣላ ወይ ትጻወተለይ ኣላ ዝብል ዓይነት ስምዒት ዘለዎ ግብረ መልሲ ኢኹም ትህቡ። ስለዚ ተፍቅረካ ጓል እንተኾይና ነቲ ትነግረካ ነገር ምእማን እዩ ዘለካ።